ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 13 ክፋል። ጸዋር ሰታሪት ዝብል ኣርእስቲ ዝህባ መጽሓፍ ኣብዚ ዓመት እዚ ክትህልወኒ እያ። እንታይ ግድኻ? ተመካየ። ኣዝዩ ሓፋር፣ እሞ ድማ ኣብ ከቢድ ፍቕሪ ዝተሸመ መንእሰይ፣ ንህይወት ብኸመይ ከም ዝነብራን ንዘፍቅራ ጓል ብኸመይ ስምዒቱ ከም ዝገልጽን ክሽገር ከሎ ዘርእዮ ጠባይ እሞ ስኣሎ። እዚ ገጸ ባህሪ እዚ ከመይ ገይሩ እዩ ድላዩ ዝረክብ? ድላዩ ንኽረክብ ከ እንታይ መስዋእቲ ክኸፍል ኣለዎ? ብዙሓት ሕቶታት ክትምልስ ቀሊል ኣይኮነን። መጽሓፍ ድማ መሳጢ ዝኸውን ግርጭታት እንተበዚሖሞን እቶም ብመገዲ ገጸ ባህሪ ኣንባቢ ክምለስሉ ዝጽበዮም ሕቶታት እንተተመሊሶምን እዩ። ብግቡእ ዝተሃንጸ፣ ዝጭበጥን ዝተሓዝን ገጸ ባህሪ ዘለዎ ዛንታ ሞይቱ ይመውትን እዩ ዝገርመካ። እዛ መጽሓፍ ትስኣለካ ዶ ኣላ? ከምቲ ኣብ ኣእምሮኡ ዝነበረ ኣብ ኣእምሮ ዓርኩ ክህሉ እናተተስፈወ ሓተተ። ኣቢሜሌክ ብሃወኽ ቅድሚ ምምላሱ ክምስ በለ። ደራሲ ናይ ምዃን ሕልሚ ዘይብሉ ሰብ ዘይተጻሕፈት መጽሓፍ ኣብ ሓሳቡ ስኢሉ መሳጥነታ ክሕብረካ ኣጸጋሚ እዩ። ዝኾነ ኮይኑ ዘለካ ዓቕሚ ስለ ዝፈልጥ ብልጽቲ መጽሓፍ ከም እትጽሕፈልና እምነት ኣለኒ። ነዚ መንእሰይ ከኣ የሳልጠሉ ብምባል ተፋነዎ። ደንጒየካ ዶ ኖህ? እስራኤል ቅድሚ ምቕማጡ ስክፍትኡ ገለጸ። እዚ ዓርከይ ዕላል ኣለና ስለ ዝበልኮሲ ከይኩሪ ሰኪፍኒ፣ በለ ኖህ ከይፈርደሉ ተሰኪፉ። ከመይከ? ኣጣጢሑ ኮፍ ምስ በለ ሓተተ። ካብ ዘይራኸቡ ሳምንቲ ሓሊፉ ስለ ዝነበረ ብዙሕ ዕላል ከም ዝህልዎም ፈሊጡ ነበረ። ኖህ ኣዕሚቑ ድሕሪ ምስትንፋስ፣ ደሓን እዩ፣ በለ ርእሱ ኣድኒኑ። ንሳ ጽቡቕ ኣላ። ንስኻ ግን ካብ ወጥሪ ናብ ወጥሪ ትሰጋገር ዘለኻ ትመስል ኣለኻ። ገጽካ ሰማይ ሓምለ ሰነ መሲሉ ኣሎ። ቁንጫል ናይ ሓጎስ ስምዒት የብሉን። ህይወት መድረኽ ናይ ተዋስኦ እያ ኢሉ እዩ ሼክስፒር። ብውሽጥኻ ንዓኻ ጌርካ ብደጌኻ ካልእ ክትመስል ክትክእል ኣለካ። ሰብ እዚ ሓይሊ እዚ እንተዘይወኒኑ ትርጉም ናይ ምንባሩ ምሉእ ክኸውን ኣይክእልን እዩ። ሓጎስ ሓጎስ፣ ፍቕሪ ፍቕሪ ክትጨኑ ፈትን። ዕጥቅታቱ ሰንዲዩ ካብ ዓውደ ኲናት ዝሃድም ዝመስሎ ግና ክሃድም ዘይከኣለ ወተሃደር ኢኻ መሲልካ ዘለኻ። ኖህ ናይ እስራኤል ነቐፌታ ከም ዝኸበዶ ርእሱ ብኽልተ ኢዱ ደጊፉ ሓዞ። ሓቂ እየ፣ ነቐፌታ እንተጸሊእካዮ ክገድፎ እኽእል እየ። እዚ ማለት ግና ንስኻ ተዓሪኻ ማለት ኣይኮነን። ኖ እስራኤል ዓርከይ፣ ጸሊኤዮ ኣይኮንኩን። ቀጽል ጥራይ። ርእሱ ከቕንዕ ብምፍታን መለሰ። እቲ ንኣእምሮኡ ዘናወጾ ነቐፌታ ኣብ ዝነበሮ ተወሳኺ ጭንቀት ወሲኹሉ ነበረ። እንተኾነ ዓቕሊ ገይሩ ብስቕታ ካብ ምስማዕ ወጻኢ ካልእ ኣማራጺ ኣይነበሮን። ኖህ ኣብ ነብሱ ግዳሰ ከም ዘይብሉ ዝዝንግዖ ኣይኮነን። እዚ ባህሪ እዚ ግና ፍቕሪ ምስ ሓዞ ዘይኮነ ኣቐዲሙ ዘዘውትሮ ዝነበረ እዩ። ነዊሕ ብኸምኡ ስለ ዝኸደ ድማ ክልውጦ ቀሊል ኣይነበረን። ሓደ ካብቲ ንካርመል ከይደፍራ ዓጊቱ ሒዝዎ ዝነበረ ድማ ንነብሱ ዘለዎ ድኹም ኣጠማምታ እዩ። ንነብሱ ስለ ዘይቅበላ ካርመል ክትቅበሎ እምነት የብሉን። ንካርመል ምስ ኣፍቀረ እውን ንግዳማዊ ትርኢቱ ዝገልጽ ኣከዳድንኡ ከዕሪ ኣይከኣለን። ሜራብ ጽቡቕ ዜና ከም ዝነበራ ኮደብ ኮደብ እናበለት ናብ መደቀሲ ሓፍታ ኣተወት። ካርመል ካብ ስራሕ ምስ ኣተወት ናይ 10 ደቓይቕ ቀም ናይ ምባል ልምዲ ስለ ዝነበራ ኣብ ዓራት ተጎንብያ ነበረት። ኣቲ ደቂስኪ ዲኺ? ካርመል ብስንባደ ብድድ ኢላ፣ በስመ ኣብ ብምባል ኣማዕተበት። ድቃስ ጸቒጥዋ ናይ ስራሕ ሰዓት ዝሓለፈ እዩ መሲልዋ ነይሩ። እንታይ ደኣ? ደሓን ዲኺ? ካብ ስግኣት ከይወጸት ሓተተት። ተስእ እባ ኣምስዕና። ከምኡ ክትብሊ ኢኺ ሰንቢድክኒ። ብስምዒት መለሰትላ። እንታይ ገበርኩ ኸት ሜራብ? ተመሊሳ ክትድቅስ ናብ ዓራት ተገምሰሰት። ካልእ ኣለንቲ? ሰሓቐት። ላግፂ ዝመሰላ ካርመል ክትንስእ ኣይመረጸትን። መልሲ ናይ ልኡኽ ያምፅልኩ ኣለኹ። ንስምዒት ሓፍታ ምህድእ ዝኸውን መመኽኔታ ስለ ዝረኸበት ደስ በላ። ብዛዕባ ደብዳቤ ሓቢርክዮ እንተኾንኪ? ስክፍታ ዝሓደራ ካርመል ቅድሚ ዝኾነ ነገር ምስማዓ ምሕፅንታኣ ኣመሓላለፈት። ጉዳያ ብዘይካ ሓፍታ ካልእ ክፈልጠላ ኣይትደሊን እያ። ሓፍታ ምፍላጣ እውን ካብቲ ዘየቕስና እዩ። እንታይ ኢሉ ክሕብሮ? እንታይ ደኣ ኢልክዮ? እስከ እቲ ዝበልክዮ ንገርኒ። ዋ፣ ኣቲ ካርመል? ሜራብ ቀው ኢላ ጠመተታ። ሓደ ወዲ የሸግራ ስለ ዘሎ ክትከታተሎ ትኽእል እንተኾንካ ኢላ ሓቲተዮ። ዝመሃዘቶ መመኽነይታ ኣቕረበት። እቲ ንዓርካ ብዝርዝር ዘዕለለቶ ነጥብታት ክትሕብራ ኣይደለየትን። ምኽንያቱ ናይ ሓፍታ ጠባይ ትፈልጦ ብምዃና ከይትበኣሳ ክትጥንቀቕ ነይርዋ። ካብኡ ተረፈ ንኣፍቃሪኣ እቲ ካርመል ትስከፈሉ ጉዳይ ከይተረፈ እያ ሓቢራቶ። የሸግር ኣሎ ክትብል ኸለኺ? ምእማን ስኢና ኣጥቢቓ ሓተተታ። ኣንቲ እንታይ ኢኺ ሕቶታት ተብዝሕለይ? ዘሰክፈክ እንተኾይኑ ክተርፍ ይኽእል እዩ። በለት ብግብረ መልሲ ናይ ሓፍታ ጸርጸር እናበለት። እንተኾንክ ደኣ ትሓርቂ? እንታይ ደኣ እሞ ብዓይኒ ጥርጥራ ትጥምትኒ? ኣቐዲምና ዝተረዳዳእናሉ ጉዳይ ዶ ኣይኮነን? ካርመል፣ ክትሕገዝ እንተደሊኺ ነጺህ ክትዛረቢ። ትጠራጠር እንተኾንክ ድማ ኣፍኪ ሒዝክ ትንበሊ። ባዕልኺ መምጽኢ ትደርፊ፣ ባዕልኺ ድማ። ኣንቲ እንታይ ኢኺ ብዙሕን ውሑድን ትዛረቢ? ኣይትጠንቀቕ ዲኺ ትብልኒ ዘለኺ? ኮለፈታ። ከምኡ ይበልኩን፣ ግና ጥርጣረ በዚሑ። ፖሊስ ሓብር እንተበልናኪ ተቐበልክዮን። ፖሊስ ክትሕብሪ ትደሊን፣ ስጋት ከም ዘለኪ ኾንክ ድማ ትቐርቢ። ኣብ ሓደ ባእመኒ? ሕራይ ንግደፎ። ትምስሒ ተኾንክ ንዕናይ ንመሳሕ። ጫማኣ ክትለብስ ንትሕቲ ዓራት ጠመተት። ይጠንጠን። ቅድሚ ምጥንጣኑ ግና ሓንቲ ሕቶ ክሓተኪ። ካርመል ጫማኣ እናለበሰት እዝና ጸለወት። ብዛዕባ እቲ ዝበልኩ ሊስትሮ እንታይ ጌርኪ? ካርመል ጫማኣ ክሳብ ትለብስ ስቕ ኢላ ድሕሪ ምጽናሕ፣ ዝኾነ ነገር ኣይገበርኩን እየ ክብል ዝኽእል። ትማሊ ግና መላለየ ኾነና ብምባል ጫማ ክውልውለለይ ሂበዮ ኣለኹ። ከዕልሎ ዝገበርክዎ ፈተነ ሓፊሩኒ ድዩ ብኻልእ ምኽንያት ኣይሰለጠንን። ተቢዑ ክዕለኒ ስለ ዘይከኣለ ሓፋር ወዲ የጥፋእዮ ኢለ ገዲፈዮ ናብ ስርሐይ ተመሊሰ። ኣሕፊርክዮ ትኾኒ? ካብ መደቀሲ ሓፍታ ቀዲማ ድሕሪ ምውጻእ ርእይቶ ኣሃበት። ኣከዳድናኻ ጸብቕ። በለ እስራኤል ኣብ ልዕሊ ኖህ ዝጀመሮ ነቐፌታ ብምቕጻል፣ ፍቕሪ ኣብ መንጎ ዕምባባታት ዝተኸለለት ፍረ እያ። ኣብ ልብኻ ክትበቁል እንተኾይና ድማ ንዕምባባ መሲልካ ክትጸንሓ ኣለካ። ሓሳባት ከዋህልል ንገለ ካልኢት ትም ድሕሪ ምባል፣ ተፈጥሮ መልክዕ እንተዘይሂቡካ ባዕልኻ በከዳድናኻን ብጽሬትካን ክትፈጥሮ ትኽእል ኢኻ። ኩሉ ሰብ ተፈጥሮ ዝለገሰትሉ ጽባቐ ሒዙ ጥራይ ኣይኮነን ነዛ ዓለም እዚ ዝሓልፎ ዘሎ። እቲ መልክዕ ዘለዎ እናወሰኸ፣ እቲ ዘይብሉ ድማ እናፈጠረ እዩ ንህይወት መሳጢት ክገብራ ዝፍትን ዘሎ። ንፍቕሪ ኢድካ እንተሂብካ፣ እቲ ንሱ ዝጠልቦ ነገራት ከተማልእ ኣለካ። እዛ ኣፍቂርካያ ዘለኻ ጓል ብቁንጅናኣ ኾነ ብመነባብሮኣ ዝወፃ ከም ዘይብላ ደጋጊምካ ገሊጽካለይ ኣለኻ። ሰብ ድማ ብመጠንቲ ዘለዎ ጸጋታት እዩ ንነብሱ ዝዕቅና። ንነብሱ ኣልዒሉ ዝርኢ ሰብ ምስኡ ከም ዝወዳደር ንዝኣምኖ ወይ ድማ ኣዝዩ ንዘይትሕቶ ሰብ እዩ ንፍቕሪ ዝመርጾ። ኣይኮነን ኣፍቃሪት፣ ዓርኪ እውን ምስ ባህርያትካ ዘይቃዶ እንተኾይኑ ዕርክነት ልሙፅ ኮይኑ ክቕጽል ኣይክእልን እዩ። ካብዚ ወጻኢ ሰራቒ ምስ ሰራቒ፣ ዓማጺ ምስ ዓማጺ ጥራይ እዩ ክተዓራረኽ ዘለዎ። ልክዕ እዩ፣ ፍቕሪ ሓደ ሓደ እዋን ናቱ መገዲ ኣለዎ። ብባህሮም፣ ኣተዓባቢኦምን ብትሕዝቶ መነባብሮኦምን ዘይራኸቡ ሰባት ክጻመዱ ንሪኦም ኢና። ምኽንያቱ ሓይሊ ፍቕሪ ሓይሊ ናይ ፈጣሪ ስለ ዘይፍለዮ። ተፋቐሩ፣ ተባዝሑ፣ ነዛ መሬት ምልእዋ ዝብል ቃል ክንፍጠር እንከለና ኣብ ልብና ሒዝና ኢና ተፈጢርና። ከመይ ጌርካ ከም ትፍቅር ዝምህረካ ሰብ የለን። ህይወት ባዕላ እያ ናይ ፍቕሪ መምህር ኮይና ተሳልየካ። ኖህ ግና ከም ዝርእየካ ዘለኹ ንነብስኻ ዘውደቕካ ትመስል ኣለኻ። ህይወት ፍቕሪ ክትምህረካ እውን ዕድል ኣይሃብካያን። ነብሱ ዘውደቐ ፍቕሪ ከልዕሎ ከም ዘይክእል ፍለጥ። ሓድሽ ነገር ኣለካ ድዩ? ብዛዕባ እዚ ዝበልኩኻ ከ እንታይ እዩ ርእይቶኻ? ጸገም ናይ ክዳን ኣለካ ድዩ? ነዊሕ ምኽሪ ድሕሪ ምልጋስ እቲ ዕድል ንኖህ ኣረከቦ። ፈጺሙ የብለይን። ግና ዝለመድካዮ ናይ ምቕያር ጸገም ኣለኒ። ንሱ ናይ ኩሉ ሰብ ጸገም እዩ፣ ናትካ ጥራይ ኣይኮነን። ቀው ኢሉ ጠመቶ። ቁሩብ ኣታ ኖህ፣ ጓል ዘፍቀርካ እኳ ዘይትመስል። ኣዋልድ ጽሬት የገድሰን እዩ። ብዓርከን ክኾርዓ፣ ዓርኪ ኮስቲ እያ ክበሃላ እየን ዝደልያ። ኣብ ልበን ክትኣቱ እንተኾንካ ድማ ፈለማ ንዓይነን ክትስዕር ኣለካ። ዓይኒ ደቂ ኣንስትዮ ጽቡቕ እንተርእዩ ንልቢ ከጽድፎ ድሕር ኣይብልን እዩ። በንጻሩ ሕማቕ እንተርእየን ድማ ብማዕዶ ክርሕቓ እየን ደልያ። ደቂ ኣንስትዮን ዕምበባን ሓንቲ እየን። ክልቲአን መሰጥቲ ኮይነን ክረኣያ እየን ዝደልያ። ዕምበባ ንዕምበባ ከም እትመርጽ ድማ ክትዝንግዕ የብልካን። ኣብርሃሉ፣ ሓቅኻ ኢኻ። እዚ ስራሕና ግን ክትጸሪ ዝሕግዝ ኣይኮነን። ኣብ ስራሕ ፋግሮ ምስ ጸሓይን ደሮናን እናወዓልና ከመይ ጌርና ጸሪና ክንወጽእን ጽቡቕ ክዳን ክንክደንን ኣታ እስራኤል? ኣመኻነ ከምኡ ይትበል። ክትፍቀር እንተኾንካ ፍቕሪ ናቱ መዐቀኒ ኣለዎ። ኣብ መዐቀኒኡ ኣቲኻ ክትዕየር ኣለካ። መዐየሪኡ ድማ እዚ ዝሓበርኩኻ እዩ። ደሓን ዝከኣለኒ ክገብር እየ። ኣዕሚቑ ኣስተንፊሱ ይግበሮ ኣይግበሮ ተሰማምዐ። ሕጂ ግና ሳልሳይ ደብዳቤ ክትጽሕፈለይ እየ መጺአ ዘለኹ። ጸገም የለን። ኣቕሰኖ። ሓንሳብ ቃል ኣትየልካ ስለ ዝኾንኩ ክትስከፍ የብልካን። ግና ሕጂ ኸ ብኸመይ መገዲ ኢኻ ከተብጽሓላ? ካልኣይቲ ደብዳቤ ዝፈጠረትልካ ጸገም ከቢድ ምንባሩ ብቴሌፎን ሓቢርካኒ ኢኻ። ገና ክሳዕ ሕጂ ንኸተዘራርባ ትብዓት ኣይረኸብካን ዘለኻ። ፈራሕ ኣይሞተ ተባዕ ኣይሞተ ኢልካ እንዶ ህሩ በላ። ሰይጣን ወዲ ሓወቦኣ ድዩ? እናተዋዘየ ሓተቶ። ኣብ ውሽጠይስ ዝያዱ እያ እታ እስራኤል ዓርከይ። እሞ ክሳዕ መዓስ ደኣ ብኸምዚ ክትቅጽል ኢኻ? ደብዳቤ ከይጽሕፈልካ ስለ ዝደለኹ ኣይኮንኩን ዘመኻኑ ዘለኹ። እንተኾነ ንስኻ በብሓደ ደብዳቤ ክሳዕ ትጽሕፈላ በዓል ሽላ ቆሊባ ቦክ ከብሉኻ እዮም። ከምኡ ይትበለኒ በጃኻ። ሰንበደ። እስራኤል ናይ ኖህ ግብረ መልሲ ክምስ ከም ዝብል ገበሮ። በል ደሓን፣ ጽባሕ መጺኻ ደብዳቤኻ ውሰድ። ሕራይ፣ ብሓጎስ ተሰማምዐ። እትነብረሉ ቤት ፈሊጠ ኣለኹ። ሓድሽ ዜና ሃቦ። ድሕሪ ሕጂ ደብዳቤታተይ ንምብጻሕ ጸገም ከጋጥመኒ ኣይኮነን። ኣብ ከባቢ እቲ ካርመል እትርከበሉ ሱፐርማርኬት ምስ ሓደ ሊስትሮ ተላልየ ኣለኹ። ዓብዪ ጾር ከም ዘራገፈ ፍኹስ ኢልዎ ተዛረበ። እዋ! እስራኤል ቀው ኢሉ ጠመቶ። ደብዳቤ ዘብጽሓሉ ሰብ ካብ ምልላይ ንካርመል ረኺብካ ስምዒትካ ምግላጽ ከም ዝቐልል እናሓሰበ ተገረመ። እሞ ፖስተኛ ቆጺርካ ኣለኻ ማለት እዩ፣ በሎ እናሰሓቐ። ኖህ ቅድሚ 10 ደቓይቕ ካብ ኢድ እስራኤል ዝተቐበላ ደብዳቤ ቤቱ ክሳዕ ዝበጽሕ ዓቕሊ ስለ ዝሰኣነ ኣብ ካፈ ኮይኑ ከንብባ ጀመረ። ሳልሰይቲ ደብዳቤይ ኣብ ኢድ ክትበጽሕ ኣላ። ሰለስተ ደብዳቤታት ንኽጽሕፍ ዘጥፋእክዎ ግዜ ንካርመል እናሓሰብካ እንተዘይከውን ነይሩ ክንደይ ዕንወት ምሃለዎ። ደብዳቤታተይ ኣብ ዳስ ሓውያ ከም ዝኣተዋ ደሃይ ስለ ዘይብለን ግና ኮን ደኾን ኣብ ኢድ ካርመል በጺሐን እየን ዝብል ጭንቀት ሓዲሩኒ ኣሎ። ኣይኮነን ከማይ ዘፍቀረ ዝኾነ ሰብ እንተኾነ እውን ናይ ዝለኣኾ ግብረ መልሲ እንተዘይረኺቡ ደቂሱ ክሓድር ኣይክእልን እዩ። ኣነ እውን ኣብ ከምኡ ስምዒት እየ ዝርከብ ዘለኹ። ድላዩ ከም ዘይረኸበ ህፃን ብኸ ብኸ ዝብል ስምዒት ዓብሊሉኒ ኣሎ። ብፍቕሪ ዝነብዑ ሰባት ብዙሓት እንተኾይኖም ኣነ ኣብ ቀዳማይ ምስራዐይ ጭቡጥ ገይረ ወሲደዮ ኣለኹ። ናፖልዮን ቦናፓርቴ ብደብዳቤ ምጽሓፍ ዝወዳደርዎ ውሑዳት እዮም። ኣብ ህይወቱ ልዕሊ 1700 ደብዳቤታት እቲ ዝበዝሐ ናብ ኣፍቀርቱ ዝነበራ ደቂ ኣንስትዮ ጽሒፉ ነይሩ። ጆሰፊን ናብ ዝተሰምየት ኣፍቃሪቱ ዝጸሓፋ ደብዳቤ ምስ ናተይ ትመሳሰል ኮይና ስለ ዝረኸብክዋ ጥቕስ ከብለልኪ መሪጸ። ናፖልዮን ንኣፍቃሪቱ ጆሴፊን ዝለኣኾ ደብዳቤ መልሲ ምስ ሰኣነሉ ስምዒቱ ክቆጻጸር ኣይከኣለን። ኣየፍቅረክን እየ፣ ንመዋእል ኣየፍቅረክን እየ፣ ተጸይፈኪ እየ። ንስኺ ሓንቲ ባዶ ኢኺ። ደብዳቤታትኪ ማዕረ ክንደይ ሓጎስ ከም ዝፈጥሩለይ ትፈልጢ ሰብ ኣይኮንክን። ፍቕርቲ ጆሴፊን፣ ተጨኒቐ ኣለኹ። ዛጊት ካባኺ ዝኾነ ወረ ኣይረኸብኩን። በጃኺ ልበይ ብስምዒት ሓጎስ ምእንቲ ክመልእ ደብዳቤ ጸሓፍለይ ኢልዋ ነይሩ። ዋላ እኳ ኣብ መንጎናን ኣብ መንጎ ናፖልዮንን ጆሴፊንን ዘሎ ፍልልይ ብዙሕ እንተኾነ፣ ኣነ እውን ልክዕ ከም ናይ ናፖልዮን ደብዳቤታተይ መልሲ ብዘይምርካቦም ውሽጠይ ኣዝዩ ተጎዲኡ ከም ዘሎ ክሕብረኪ ይደሊ። ድቃስ ካብ ዘሕርመኒ መዓልታት ሓሊፎም ኣለዉ። ንካርመል ስለ ዘፍቀርኩ ኣብ ገሃነብ ዘደርቢ ሓጢኣት ፈጺመ ክብል ኣይክእልን እየ። ቁንጅናኺ ንኽትፍቀሪ ዓብዪ ተራ ካብ እተጻወተ ዝፈጠረኪ እምበር ኣነ ሓጢኣተኛ ክስመ የብለይን። ግና ተረካቢ ዓድዮ ግዲ ኮይኑ ምሩኽ ናይ ቁንጅናኺ ካብ ዝኸውን ንደሓር ተደራራቢ መቕጻዕቲ ይወርደኒ ኣሎ። ቁንጅናኺ ሰባት ንኽጎድእ ዝተፈጥረ ኣይመስለንን። ፈጣሪ እውን 100 ካብ 100 ከምኡ ክትገብሪ ኣይፈጠረክን። ቁንጅናኺ ኣባይ በጺሑ ቀስትን ኲናትን ክኸውን ከም ዘይክእል እውን ርግጸኛ እየ። እንታይ ደኣ በዲለ እየ እህህታን ቃንዛን ዝድረር ዘለኹ? ደብዳቤኺ ብምንታይ ከም እትሰድለይ ተጸጊምኪ ዶ ትኾኒ ካርመል? ከምኡ እንተዝኾነለይ ዕድለኛ ምበልክዋ ንነብሰይ። ፍትውቲ ካርመል፣ ደብዳቤታተይ ኣብ ኢድኪ ኣትየን እንተኾይነን፣ ከምቲ ዝለኣኽክወን ልሳንን ኣፍን ኮይነን ፍቕረይን ስምዒተይን ከየጉደላ ኣመሓላሊፈናለይ ክኾና ተስፋ እገብር። ነፍሲ ወከፍ ምሉኣት ሓሳባት ኣብ ውሽጥኺ ዝፈጥርኦ ስምዒት እናገመትኩ እየ ጽሒፈየን። ከምዚ ናተይ ገይሩ ብፍቕሪ ዝግደሰልክን ፍግም ዝብለልክን ይህሉ ዶ ይኸውን? እንተሎ ብሓቂ እየ ክግረም። ኣብ መንፈሰይ ተሓዋዊስኪ መምሓልየይ ኮንኪ ከም ዘለኺ እንተገሊጸልኪ መቸም ትኣምንኒ ትኾኒ። ዕምሩ ንዘፍቀሮ ዘረክብ ፍጡር እንተሎ ኣነ ጥራይ እየ ክኸውን። ሕስብ እሞ ኣብልዮ ካርመል፣ ተፈጥሮ ክንፋቐር ከም ዘይፈጠረትና፣ ብኣንጻሩ ስቅያት ሰኒቕና ዕምርና እንተወዳእና መዓስ ጽቡቕ ኮይኑ። ሱፐር ማርኬትኩም ጽድቂ ዝልምነላ ደብሪ ካብ እትኸውን መቸም ኣይወሓደን። ንሳ ደብሪ ካብ ኮነት ንስኺ እንታይ ከም ትኾኒ ገምትዮ። ካርመል፣ ፈውሲ ኣሽሓት ክትኮኒ ፈጣሪ ካብ ፈጠረኪ፣ ንዓይ ንሓደ ምዃን ስለ ዘይትስእኒ በጃኺ ሓኪም ኩንኒ። ሕጂ እውን ተስፋ ክቖርጽ ኣይኮንኩን። ሓቀኛ ኣፍቃሪ ፈጣሪ ሓቦን ጽንዓትን ምዃኑ ንዓኺ ምስ ጠመትኩ ኣረጋጊጸ ኣለኹ። ክሳዕ መዓስ ብሓቦ ክቕጽል ምዃነይ ግን ኣይፈልጥን። ሰብ ተስፋ ተሰኪሙ ክጓዓዝ ከም ዘይነብር እፈልጥ እየ። ክርስቶስ እኳ ኩሉ ዝኽእል እንከሎ መስቀሉ ንምስካም ኣዝዩ ከም ዝተጸገመ ርኢናዮ ኢና። ኣነ ድማ ግዜ እንተነዊሑ ኣብ መወዳእታ ተስፋይ ሰንድየ ንዓለም ከይፋኖ እሰግእ ኣለኹ። ፍትውቲ ካርመል፣ መን እዩ ዝብል ሕቶ የጨንቐኪ ከም ዘሎ መቸም ዝስሕቶ ኣይኮንኩን። ብኣምሳል ኣዳም ዝተፈጥረ ሰብ ወዲ ሰብ ምዃነይ ይጠፍኣኪ ኣይብልን እየ። ኣየናይ ሰብ ግና ክምለሰልኪ ዘለዎ ሕቶ መስለኒ። ሰብ ብዙሕ እዩ ዓይነቱ። ኣብ ብርሃን ጸሓይ ላምፓዲና ተሰኪሙ ሰብ ክደሊ ዝዛወነ ፈላስፋ ዲዮጋን ብዘይ ምኽንያት ኣይኮነን። ሰብኣውነት ዘለዎ ሰብ፣ ልቡ ንፍቕሪ ሂቡ ብቓጸሎኡ ዝመውት ሰብ፣ ኣብ ቋሕ ሰሙ ፍቕሪ ሓሊሙ ፍቕሪ ዝትግብር ሰብ ስለ ዝሰኣነ ጥራይ እዩ። ካርመል፣ ደብዳቤ ክጽሕፍ ተፈጢረ ከይከውን ስግኣት ይስምዓኒ ኣሎ። ከምቲ ኣብ ላዕሊ ዝጠቐስኩልኪ፣ ብኸምዚ እንተቐጺለ ንናፖልዮን ክበልጾ ምዃነይ ጥርጥር የብለይን። ድኻመይ ብኸምኡ ረኣይዮ። ሓንቲ ደብዳቤ ክጽሕፍ ዘጥፍኦ ዘለኹ ጸዓት ብፍቕሪ እንተዘይተኻሒሰሉ፣ ናይ ደብዳቤኡ ጻማ ዘይረኸበ ኣፍቃሪ ተባሂለ ታሪኽ ኣብ ከውሑ ከንብረኒ እዩ። ኣነ ግና ካብ ታሪኽ ንላዕሊ ንሓንቲ መዓልቲ ምሳኺ ክረአ ኣዝዩ የገድሰኒ። ምኽንያቱ ከምቲ ሸክስፒር ዝበሎ፣ ኣብ ሕቑፎኺ መንግስተ ሰማይ ክፈጥር እኽእል እየ። ሕጂ እውን ግብረ መልስኺ ክጽበ እየ። ኣብ ሕልምን ጋህድን የፍቅረኪ እየ። ደሓን ኩኒ። መበል 13 ክፋል ገያሺት ልቢ ተኸታታሊት ልቢ ወለድ ዛንታ ኣብዚ ትፍጸም። መበል 14 ክፋል ኣብ ዝቕጽል ተኸታተሉ።